ክብሪ ንኣምላኽና ይኹን። ኣሜን። ካብ መጽሓፍ ቅዱስ ካብ ትንቢት ኢሳያስ ምዕራፍ 9 ከንብብ እየ እሞ ካብኡ ቃል ኣምላኽ ክንካፈል ኢና። ክብሪ ንኣምላኽ ይኹን። ኣሜን። ኣምላኽና ህያው እዩ። ኣሜን። ዘለኣለማዊ ኢልና ንሃም ሓውና ዘለኣለማዊ ኢኻ። ኣሜን። እግዚኣብሔር ይባርክ። ተደጋግምካስ ዘለኣለማዊ፣ ዘለኣለማዊ ተበልካስ ሓይሊ ይበካ። እግዚኣብሔር ኣምላኽ ይመስገን። ኣሜን ዶ? ሙሴ ኸኣ እንታይ ኢልዎ? ንስኻሲ ካብ ዘለኣለም ንዘለኣለም መዕቆቢና ኢኻ። እረ ንስኻ ኣኽራን ከይተወልዱ ካብ ዘለኣለም ንዘለኣለም ኢኻ ኢሉ። ክብሪ ንኣምላኽና ይኹን። እግዚኣብሔር ኣምላኽ ይመስገን። ካብ ትንቢት ኢሳያስ ምዕራፍ 9፣ ግናኸ ኣብታ እትሽገር ሃገርሲ ጸልማት ኣይነብርን እዩ። ኣብቲ ዘመን ቀደም ንምድሪ ዛብሎን ንምድሪ ንፍታሌም ከም ዘቃለለን፣ ከምኡ ኣብቲ ዳሕራይ ዘመን ንመገዲ ባሕሪ ንማዕዶ ዮርዳኖስ ነታ ናይ ኣህዛብ ገሊላ ከኽብራ እዩ። እቲ ኣብ ጸልማት ዝመላለስ ህዝቢ ዓብዪ ብርሃን ረኣየ። እቶም ኣብ ምድሪ ድነ ሞት ዝነብሩ እውን ብርሃን ኣብርሃሎም። ነቲ ህዝቢ ኣብዛሕካዮ፣ ንሓጎሱ ኸኣ ኣዕቤኻዮ። ከምቲ ሓጎስ ቀውዒ፣ ከምቲ ምርኮ ክማቐሉ ኸለዉ ዝሕጎሱ፣ ከምኡ ኣብ ቅድሜኻ ይሕጎሱ። ኣርዑት ጾሩን ንበትሪ መንኮቡን ንስላዕ ገፋዒኡን ከም ብመዓልቲ ሚድያን ጌርካ ሰበርካዮ። ሰብ ኣብ ውግእ እተዓጥቆ ዘበለ ኣጽዋር፣ ብደም እተዓለሰ ክዳንን ክነድድ፣ ሓዊ ድማ ክበልዖ እዩ። ሕጻን ተወሊድልና፣ ወዲ ተዋሂብና እሞ፣ እቲ ግዝኣቱ ኸኣ ኣብ መንኮቡ እዩ። ስሙውን ግሩም መካር፣ ብርቱዕ ኣምላኽ፣ ኣቦ ዘለኣለም፣ መስፍን ሰላም ክስመ እዩ። ብፍርድን ጽድቅን ካብ ሕጂ ክሳዕ ዘለኣለም ምእንቲ ከጽንዓ፣ ከቑማንሲ ኣብ ዝፋን ዳዊት ኣብ መንግስቱ ዕቤትን ግዝኣቱን ሰላሙን መወዳእታ የብሉን። ቅንኣት እግዚኣብሔር ጎይታ ሰራዊት ነዚ ክገብር እዩ። ከነመስግኖ ኢና ንኣምላኽ። ኣቦና እግዚኣብሔር ነመስግነካ ኣለና። ካብ ዘለኣለም ንዘለኣለም ሽምካ ይባረኽ። በዛ መዓልቲ እዚኣ እውን ሽምካ ይባረኽ። ኣብዚ ጉባኤ ብስም የሱስ ክብሪ ንዓኻ ይኹን። ስለዚ ቅዱስ ቃልካ ሽምካ ይባረኽ። ስለዚ ንዘመናት ሓቲምካ ዘጽናሕካላ ክቡር ቃል ነመስግነካ ኣለና። ነዚ ቃልካ ብስም ጎይታና መድሓኒና የሱስ ግለጸልና። እግዚኣብሔር ኣቦየ ቃልካ ኣብ ልቢ ህዝብኻ ብመንፈስካ ክትዕርፎ ንጽሊ ኣለና። ኣእዛንና ክፈቶ፣ ኣእምሮና ከስተውዕል ርድኣዮ። እግዚኣብሔር ኣቦየ ብኹሉ ክትረድኣና ንጽሊ ኣለና። ኣብ ማእከልና ስለ ዘለኻ ተመስገን። መንፈስካ የስተምህረና። ስለቲ ቅዱስ ስምካ ኢልካ ደግፈና። ብጎይታ በኢየሱስ ስም ካብተን ጽሑፋት ናብ ጽሑፋት ክሰግር ከለኹ ርድኣኒ። ብጎይታ በኢየሱስ ስም ሓግዘኒ። ምንም የለን እሞ ሓግዘና። ምንም የለን እሞ መሃረና። ክብሪ ኣብ ሰማይን ኣብ ምድርን ንዓኻ ይኹን። ግዜና ኩሉ ንዓኻ ክብሪ ተቆጻጸሮ። ብየሱስ ስም ኣሜን። ክብሪ ንኣምላኽና ይኹን። ለንቀነ ናይ ምላድ ጎይታና የሱስ ብስራት ስለ ዝኾነ፣ ህፃን ተወሊድልና ወዲ ተዋሂብና እሞ እቲ ግዝኣቱ ኸኣ ኣብ መንኮቡ እዩ። ስሙን ግሩም መካር ብርቱዕ ኣምላኽ ኣቦ ዘለኣለም መስፍን ሰላም ክስመ እዩ ኢሉና። ኣምላኽ ይመስገን። ክብሪ ንኣምላኽና ይኹን። ዝኾነ ሰብ ሲ ህፃን ክበሃል ኣይፈቱን እዩ። ዝኾነ ሰብ ጎቢዝካ ክትብሎ፣ ነዊሕካ ክትብሎ እምበር ህፃን ክትብሎስ ኣይደልን እዩ። ኣምላኽ ግን እቲ ካልኣይ ኣካል ስላሴ ግን እቲ ካብ ዘለኣለም ንዘለኣለም ዝነብር ኣምላኽ ናብ ምንም ክልወጥ ዘይክእል፣ ምንም ክጎድል ክውስኽ ዘይክእል ዘለኣለማዊ ኣምላኽ ግን ምእንቲ ደቂ ሰባት ክብል ሲ እንታይ ክኸውን ፈትዩ? ህፃን ኮይኑ ክውለደልና፣ መድሓኒ ክኾነልና፣ ንዓና ክመስል፣ መሰታና ክኸውን፣ ዝነበርናዮ ክነብር፣ ዝሓለፍናዮ ክሓልፍ ፈትዩ እንታይ ኮይኑልና? ህፃን ኮይኑልና። ስሙ ይባረኽ። ስለዚ እንታይ ተዋሂብና ኢሉ? ህፃን ተወሊድልና፣ ወዲ ተዋሂብና፣ ግዝኣቱ ድማ ኣብ ምንታይ እዩ? ኣብ መንኮብ እዩ። ግን ሽዑ ትሕታ ኢሉ እሱ ብርቱዕ ኣምላኽ፣ ኣቦ ዘለኣለም፣ መስፍን ሰላም ተኻውኒ ከስምዕ ኢሉ። እግዚኣብሔር ኣምላኽ ይመስገን። ክብሪ ንኣምላኽና ይኹን። ልደት ጎይታና የሱስ ክርስቶስ እቲ ዝዓበየ ብስራት ኣብዚ ዩኒቨርሲቲ ተሎ ምላድ ጎይታና እዩ። ክብሪ ንኣምላኽ ይኹን። ንዘበናት፣ ንዘበናት ኣምላኽ ሲ ከምታ ናሆም ሓውና ዝዘመረና ዘለኣለማዊ፣ ዘለኣለማዊ ክበሃል ከሎ እቲ ዘለኣለም ክበሃል ከሎ ሰማይን ምድርን ከይሃለወ ከሎ ዘለኣለም ዝበሃል ስፍራ በይኑ ምንም ከየለ ዝነብር ዝነበረ ኣምላኽ ማለት እዩ። ክብሪ ንኣምላኽና ይኹን። ኣሜን ዶ? ኣብ ግዜ ምስ መጸ ግን ድሕሪ ኣብ ዘፍጥረት 1:14 ብርሃን ይኹን ምስ በለ መቑጸር ዘመናትን መፈለጥቲ ዓመታትን መዓልታትን ይኹንኹም ምስ በለ ግን እንታይ ዝበሃል ዘለኣለም መጺኡ? ህልው ዘለኣለም ዝበሃል መጺኡ ማለት እዩ። ክብሪ ንኣምላኽና ይኹን። እቲ ርእስና ህፃን ተወሊድልና እዩ። እግዚኣብሔር ኣምላኽ ይመስገን። ክብሪ ንኣምላኽና ይኹን። እቲ ኣምላኽ ቅድሚ ሰማይን ምድርን ምፍጣሩ ዘሎ ግዜ እንታይ ኢልና? ዘለኣለም፣ ሕሉፍ ዘለኣለም ንብሎ ኣምላኽ ጥራይ ስለ ዝነበሮ እምበር ይሓልፍ ኣይኮንናን ንብል ዘለና። ግን እንታይ ይበሃል? ሕሉፍ ዘለኣለም ይበሃል። ንምንታይ? ወላ ሓደ ፍጡር ስለ ዘይነበረ። እግዚኣብሔር በይኑ ጥራይ እቲ ስሉስ ኣምላኽ ኣቦ፣ ወዲ፣ መንፈስ ቅዱስ ዝነበረሉ እዋን እንታይ ይበሃል? ሕሉፍ ዘለኣለም ይበሃል። ድሕሪ ካብቲ ሰማይ ምድርን ፈጢሩ ብርሃን ይብራህ እናበለ እግዚኣብሔር እናኸፋፈለ እናኸፋፈለ ንመፈለጥታ ዘመናትን ግዜን መፈለጥታ መዓልትን ምስ ሃበና ግን እንታይ ይበሃል? ስጋብ ካብ ገጽ ጻዕዳ ዝፋን ተቐሚጡ እግዚኣብሔር ካብ ገጹ ስጋብ ዝሓልፍ ሰማይ ምድርን ከዓ እንታይ ይበሃል? ህልው ዘለኣለም ይበሃል። ክብሪ ንኣምላኽና ይኹን። እምበኣር እዚ ዘለኣለማዊ ኣምላኽ መወዳድርትን መዳርግትን ዘይብሉ ኣምላኽ፣ እቲ ካልኣይ ኣካል ስላሴ፣ እቲ ቃል ኮይኑ ዝነብር ዝነበረ፣ ነዚ ዘላ ምድሪ ዝፈጠረን ጸይርዋ ዘሎን ዘለኣለማዊ ኣምላኽ ሓደ መዓልቲ ስለ ደቂ ሰብ ክብል ህፃን ኮይኑልና። ኣሜን ዶ? ክብሪ ንኣምላኽና ይኹን። እቲ ዝዓበየ ብስራት እምበኣር ምላድ ጎይታናን መድሓኒናን የሱስ ክርስቶስ እዩ። 4000 ዓመት ዝኸውን እቲ ተስፋታት ካብ ኣዳም ጀሚሩ ዘርኢ እታ ሰበይቲ ርእሳ ከጭፍልቕ እዩ ካብ ዝብል ኣትሒዙ ዘርኢ እታ ሰበይቲ ክርስቶስ እዩ። ክብሪ ንኣምላኽና ይኹን። ደበሎ ገይሩ ዋላ እኳ ተኸደኖም፣ በጊዕ ቀቲሉ እኳ እንተኸደኖም፣ ዕርቃኖም እንተሸፈኖም፣ ግን ክርስቶስ ዝበሃል መሲሕ ተወሊዱ ከም ዘድሕኖም ፕሮፈሳይዝ እዩ ዝገብሮ ዘሎ፣ ትንቢት እዩ ዝህቦም ዘሎ። ክብሪ ንኣምላኽና ይኹን። እቲ ትንቢት ንመን እዩ ቅድም ሂቦ? ንኣዳምን ንሂዋንን እዩ ተዋሂቦም። ኣዳም ድሑን እዩ። ንምንታይ ድሑን ዝገብሮ ከዓ? እግዚኣብሔር ከም ዝብጀቦ ኣቐዲሙ እንታይ ገይርዎ እዩ? ፕሮፈሲ ሂብዎ እዩ። ንኣዳምን ንሂዋንን ከምኡ ክቦም ከሎ ግን ንኩሎም ደቂ ሰብ ከዓ እዩ። ኣብ ሕቆኦም ስለ ዘለና ማለት እዩ። ክብሪ ንኣምላኽና ይኹን። ስለዚ እምበኣር እዚ ፍጻመ እዚ ንክፍጸም ኣብ ኣብርሃም ምስ መጸኻ ኣብርሃም ኣብርሃም ኣብ 12 ክጽውዖ ከሎ ኣነ ናብ ዘርእየካ ምድሪ ኣቢልካ ካብ ኣዝማድካን ካብ ዓሌትካን ኣነ ናብ ዘርእየካ ምድሪ ኣቢልካ እንታይ ግበር? ውፃእ ኢልዎ። እናባረኹ ክባርኸካ እየ፣ ኩላ ዓሌት ምድሪ ድማ ብዘርኻ ክባረኽ ኢልዎ። ክብሪ ንኣምላኽና ይኹን። መሊሱ ንያዕቆብ ክደግሞ ንኢሳቅ ክዛረቦ ከሎ እንታይ ኢልዎ? ኢሳቅ ኣነ ኣምላኽ ኣብርሃም ኣቦኻ እየ ኢልዎ። ካብኡ እነይ ስሙ ምግላፅ ጀሚሩ እግዚኣብሔር። ኣነ መን ኢልዎ? ኣነ ኣምላኽ ኣብርሃም ኣቦኻ እየ። ኣብዚ ተቐመጥ ሕረስ፣ ኣብርሃም ቃለይ ስለ ዝሰምዐ ኩሉ ዓቶም ብዘርኡ ክባረኹ እዮም፣ ንስኻ ድማ ንግብፂ ኣይትውረድ ኢልዎ። ክብሪ ንኣምላኽና ይኹን። ንያዕቆብ ክግለጸሉ ከሎ ኣብ 28 ድማ ኣነ ኣምላኽ ኣብርሃም ኣምላኽ ይስሐቅ ኣምላኽ ኣባሓጎታትካ እየ ኢልዎ። እግዚኣብሔር ኣምላኽ ይመስገን። መሊሹ ንሙሴ ክግለጽ ከሎ እንታይ ኢልዎ? መደምደምታ ማለት እዩ። ኣምላኽ ድማ ህልዋት ደቂ እስራኤል ንኣብርሃም ዘከረ እዩ። ንምንታይ? ምስ ኣብርሃም ኪዳን ኣትዩ እግዚኣብሔር። ኪዳን ስለ ዝኣተወ፣ ኮቨናንት ስለ ዝኣተወ እግዚኣብሔር ምስ ኣብርሃም ኪዳን ስለ ዝኣተወ፣ ምስ ይስሐቅ ኪዳን ስለ ዝኣተወ፣ ምስ ያዕቆብ ኪዳን ስለ ዝኣተወ፣ እቲ ምስ ኣብርሃም ዝኣተወ ምስ ይስሐቅ፣ እቲ ምስ ይስሐቅ ዝኣተወ ምስ ያዕቆብ ስለ ዝደገሞ፣ ንሙሴ ክግለጸሉ ከሎ ግን እንታይ ኢልዎ? ኣነ እቲ ዘለኹ እየ ዘለኹ፣ ኣምላኽ እብራውያን ተገሊጽልና በሎ ንፈርዖን ኢልዎ። ኣነ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ እየ፣ እዚ ንሓዋሩ ስመይ ኢሉ። ኣሜን ዶ? ክብሪ ንኣምላኽና ይኹን። ካብዚ ወጻኢ ድሕሪኡ ዝኾነ ይኹን ዓሌት ኣምላኸይ ክብል ኣይክእልን እዩ። ኣምላኽ ሓቂ፣ ኣምላኽ እስራኤል፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ጽንዓት እስራኤል፣ ናይ እስራኤል ቅዱስ ኣምላኽ ኣቦ ጎይታና የሱስ ጥራይ እዩ ኣምላኽ ሓቂ። ኣሜን ዶ? ካብ ወጻኢ ናይ ኣቦይ ክብል ዝኽእል ዓሌት የለን። ኤርትራዊ፣ ኢትዮጵያዊ፣ ሶማላዊ፣ ኬንያዊ፣ ኤኒ ትራይብ ናተይ ኣምላኽ ክብል ኣይክእልን። ዋይ? ኣምላኽ ሓቂ፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ እዩ። ንሱ ርእሱ ንዕኦም ገሊጹ ስመይ እዚኣ እያ ስለ ጎይታ የሱስ ደጊምዎ ኢኻ። እታ ቀንዲ ትእዛዝ መን እያ ምስ በልዎሲ፣ ወእስራኤል ስማዕ እግዚኣብሔር ኣምላኽካ ሓደ እግዚኣብሔር፣ ብምሉእ ልብኻ ብምሉእ ሓይልኻ ንእግዚኣብሔር ኣምላኽካ ስገድ ኢሉ ጎይታ ኸኣ ኣጽኒዕዋ እዩ። ኣሜን ዶ? ክብሪ ንኣምላኽና ይኹን። እምበኣር ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ኣብ ሓድሽ ኪዳን ድማ ኣምላኽ ኣቦ ጎይታና የሱስ ክርስቶስ፣ ብጎይታ የሱስ ህዝቢ ኣምላኽ ስለ ንኸውን፣ ዋላ ማቴዎስ ክጅምር ከሎ እንታይ ወለዶ ጎይታናን መድሓኒናን የሱስ ክርስቶስ ወዲ መን ይብል? ወዲ ዳዊት፣ ወዲ ኣብርሃም። ምኽንያቱ ምስ ዳዊት ምስ ኣብርሃም እዩ ኪዳን ኣትዩ። ዳዊት ከዓ ወዲ መን እዩ? ወዲ ኣብርሃም እዩ። ጎይታ ባዕሉ ኣነ ሱር ዳዊትን ዘርኡን እየ ክብል ከሎ፣ ሱሩ ክብል ከሎ ወዲ ኣብርሃም ስለ ዝኾነ፣ ወዱ ዝብል ጨንፈር ካብ ድንግል ማርያም ከዓ ካብ ወገን ይሁዳ ስለ ተወልደ ከዓ፣ ኣነ ሱር ዳዊትን ዘርኡን እየ፣ እቲ ድሙቕ ኮኸብ ጽባሕ እየ። በቲ ሓደ ሳይዱ መለኮት ስለ ዝኾነ ሱሩ እየ ክብል ይኽእል እዩ። ዘለዓለማዊ ኣምላኽ ስለ ዝኾነ ጎይታና መድሓኒ የሱስ ክርስቶስ። በቲ ሓደ ሳይዱ ድማ ሰብ ኮይኑ ከዓ ስለ ተወልደ ካብ ድንግል ማርያም ከዓ፣ ዘርኡ እየ ክብል ከዓ ይኽእል እዩ፣ ብኩሉ መዳያቱ ማለት እዩ። ክብሪ ንኣምላኽና ይኹን። እምበኣር እዚ ዘለዓለማዊ ኣምላኽ ኣብቲ ማንም ዘይነበረሉ ግዜ እቲ ቃል ኮይኑ ዝነብር ዘሎ ንብዘላ ዓለም ዝፈጠራ ጸይርዋ እውን ዘሎ፣ ጸይርዋ ክበሃል ከሎስ ከም ምጻር ማለት ከምዚ ኣፕሄልድ ምሽካም ኣይኮነን። ሰብ ሰብ ኮይኑ ክነብር፣ ዓይኒ ዓይኒ ኮይኑ ክርኢ፣ ሓጋይ ክኸውን፣ ክረምቲ ክኸውን፣ ቀውዒ ክኸውን፣ ዝናብ ክኸውን፣ ወርጪ ክኸውን፣ ወቕትታት ክኸውን፣ መን እዩ ጸይርዎ ዘሎ? እቲ ዘለዓለማዊ ኣምላኽ እዩ ጸይርዎ ዘሎ። ብቃል እዩ ተጸይሩ ዘሎ ማለት እዩ። ስለዚ ቃል ክብል ከሎ እቲ ተዘርበ ተስፋ ቃል ከምዚ ካብ ኣፍ ነቢያት ዝወፀ ቃል ዘይኮነስ እቲ ኣካላዊ ቃል፣ ስብእና ዘለዎ ካልኣይ ኣካል ስላሴ ንሱ እዩ እንታይ ኮይኑ? ስጋ ኮይኑ ሓደ መዓልቲ። ክብሪ ንኣምላኽና ይኹን። እቲ ብዘርኢ እታ ሰበይቲ ርእሳ ክጭፍልቕ እዩ ዝብል ቃል፣ እቲ ንኣብርሃም ብዘርእኻ ኩሉ ዓሌት ክባረኹ እዮም ዝብል ቃል፣ ወይ ድማ ኣብ ማእከሎም ክሓድር ታቦት ግበረለይ ዝበሎ ቃል ሓደ መዓልቲ እንታይ ኮይኑ? ስጋ ኮይኑ። ጎይታ የሱስ ክርስቶስ ትንቢት፣ ንሕግን ትንቢትንሲ ክስዕሮ ኣይኮንኩን ዝመጻእኩ፣ ክፍጽሞ እየ መጺአ ክብል ከሎ እንታይ ማለት እዩ ክፍጽሞ እየ? ወዲ ሰብ ከም ተጻሕፈሉ ምዃን ማለት እዩ። ጎይታ የሱስ ሲ ከምቲ ተጻሕፈሉ ኣበይ እዩ ዝውለድ? ኣብ ቤተልሔም እዩ ዝውለድ። ከምቲ ተጻሕፈሉ ካብ ድንግል እዩ ዝውለድ። ከምቲ ተጻሕፈሉ ህፃን ኮይኑ እዩ ዝውለድ። ከምቲ ተጻሕፈሉ ትንቢት ኢሳያስ 53 ከምኡ እዩ ዝስቀል። ኩለን መገድታት ጎይታና የሱስ ከምቲ ተጻሕፈሉ እዩ። ኣሜን ዶ? ስለዚ ከምቲ ተጻሕፈሉ ክገብርን ክኸውንን ከሎ ነቲ ጽሑፍ እንታይ ይገብሮ ኣሎ? ይፍጽሞ ኣሎ ማለት እዩ። እምበር ኣየፍርሶን እየ ማለት ነቲ ብሕጋጋት ዝቃወመናን ዝበኣሰና ሕጋጋት መስዋእቲ፣ ሕጋጋት ሰበይቲ ምስ ወለደት ዝነበረ ብምሉእ ንሱ ኣብ መስቀል ሸንኪሩ ካብኡ ሓራ ገይርና እዩ። ንዓና ዝተዋህበ ትእዛዛት እውን ኣይኮነን። ንደቂ እስራኤል ዝተዋህበ እዩ። ንደቂ እስራኤል ከኣ ስጋብ ጎይታ ዝመጽእ ከም ሞግዚት ኮይኑ እናቐጸዐ ናበይ ከብጽሖም? ናብ ክርስቶስ ከብጽሖም እዩ። ክርስቶስ ምስ መጸ ግን ሓራ ክኾኑ ማለት እዩ። እግዚኣብሔር ኣምላኽ ይመስገን። እምበኣር ጎይታ የሱስ፣ ምላድ ጎይታ የሱስ ሲ ዓቢ፣ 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 ዓቢ ናይ ዘበናት ትጽቢት እዩ ማለት። ናይ ዘበናት ትጽቢት። 6000 ዓመት፣ ብ4000 ዓመት ደም እናሰውኡ፣ በጊዕ እናገበሩ፣ ገንሸል ፋሲካ ክመጽእ እናበሉ፣ 4000 ዓመት ደም እናፍሰሱ ዋጋ እናኸፈሉ ዝጽበይዎ ጎይታ እዩ ፍጻመ ዝረክብ ዘሎ ማለት እዩ። ክብሪ ንኣምላኽና ይኹን። ስለዚ ዓቢ ብስራት እዩ ምላድ ጎይታ የሱስ። ከም ምላድ ጎይታ የሱስ ዝኣመሰለ ብስራት ፈጺምካ ክትረክብ ኣይትኽእልን ኢኻ ኣብዚ ዩኒቨርስ ማለት። ክብሪ ንኣምላኽና ይኹን። ስለዚ እምበኣር እንታይ ኢሎም እቶም ጓሶት? ብመሰረቱ ናይ ብስራት እዩ። ሉቃስ ተሪኢኹሞ ካብ ምዕራፍ 1 ስጋብ ምዕራፍ 4 ስጋብ ጎይታ ምንባብ ዝጅምር እቲ ትንቢት ኢሳያስ ቃል ኩሉ ናይ ብስራት ጽሑፋት እዩ ዘሎ። ምኽንያቱ፣ ዋላ ኤልሳቤጥ ሲ መኺና ነይራ እያ፣ ናብ ምላድ ጎይታ ይቀላጠፍ ስለ ዘሎ፣ ቀቅድሚ ጎይታ ክመጽእ ዘሎ ስለ ዝመጽእ ዘሎ እንታይ ኢሎም? እንታይ ኢልዋ እቲ መልኣኽ ገብርኤል? ዘካርያስ፣ ጸሎትካ ተሰሚዑልካ እሞ ኤልሳቤጥ ሰበይትኻ ኸኣ እንታይ ክትወልድ እያ? ወዲ ክትወልድ እያ። እቲ ህፃን ድማኒ ቀቅድሚ እቲ ልዑል ከም ዝኸይድ፣ ብመንፈስ ኤልያስን ብሓይሉን ከም ዝመጽእ፣ ጸሎቱ ከም ተሰምዐ ነጊርዎም፣ ዓቢ ብስራት ነጊርዎም። ሕጂ እሱ ኸኣ ኖርማል ቆልዓ ዝህቦ ዘሎ ስለ ዝመሰሎ፣ ትንቢት ይፍጸም ስለ ዘይመሰሎ እንታይ ኢሉ? እዚ ከመይ ገይሩ ይኸውን? ምኽንያቱ ዕለታት ሓሊፎም። ዕለቶም እንታይ ገይሩ እዩ? ሓሊፉ እዩ። ዕለቶም እንታይ ገይሩ ነይሩ? ሓሊፉ ነይሩ። ዘካርያስ ኣሪጉ እዩ። መን እያ ሽማ? ኣሪጋ እያ። ኤልሳቤጥ እውን እንታይ ኮይና እያ? ኣሪጋ እያ። ኣነ ዕለተይ ዝሓለፈ ሰብኣይ እየ። እዚ ከመይ ገይሩ ክኸውን? ከመይ ገይሩ ክፈልጦ እየ ኢሉ። ሕጂ ዘይትእመን ስለ ዘይኣመነ መልኣኽ ገብርኤል ከኣ እንታይ ገይርዎ? ዓቢስዎ። ስጋብ እዚ ዝኸውን እንታይ ክትገብር ኢኻ? ዓባስ ክትኮን። ኣብ መልኣኽ ምሕረት ዝበሃል የለን። That's why ናብ ብኤንጅል ክንድሕን ዘይንኽእል። መላእኽቲ ሓንቲ ሓጢኣት ክሽከሙ ይክእሉን እዮም። ከምዚ ርስንቲ ማሕረሻ ንጣብ ማይ ክትጸውር ዘይትኽእል፣ angels cannot tolerate us። ከጥፉና ጥራይ እዮም ዝኽእሉ። መን ጥራይ ሓጢኣት ዝሽከም? እቲ ገንሸል ኣምላኽ የሱስ። ምኽንያቱ ሓጢኣት ክሽከም ዝመጸ የሱስ፣ ሓጢኣት ዓለም ዘርሕቕ ገንሸል ኣምላኽ መን ጥራይ? የሱስ። ክብሪ ንኣምላኽና ይኹን። ንጻድቕ ሰብኣይ ዓቢስዎ ኮይኑ። ጻድቃን ምዃኖም ኩሉ ሕጋጋት ዝፍጽሙ ኣብ ቅድሚ ኣምላኽ ጻድቃን ነበሩ እዩ ዝብለና መጽሓፍ ቅዱስ። ብኹሉ ሕጋጋት ዝፍጽሙ ኸኣ ይብለና። ነዚ ጻድቕ ሰብኣይስ ነዚ ሓንቲ ዘይምእማን፣ እሞ ኸኣ ዘይትእመን፣ ዕለቱ ዝሓለፈ ስለ ዘይኣመነ እንታይ ገይሩ? ዓቢስዎ ከይዱ። ከምዚ ኦርቶዶክስ ንኣማልኽቲ ዘምልኽዎ ናይ ብሓቂ እንተዝኸውን ነይሩ፣ all Orthodox cannot be live today። ኩሎም ኦርቶዶክስ ክህልዉ ይምኸኣሉ ነይሩ። ምኽንያቱ መላእኽቲ ሓጢኣት ክሽከሙ፣ ሓጢኣት ክጸሩ ኣይክእሉን እዮም። ከበስሩ ጥራይ እዮም ዝኽእሉ፣ ክሕልዉ ጥራይ እዮም ዝኽእሉ። ንኣምላኽ ምስ ኣምለኽካዮ፣ ንጎይታ ምስ ኣምለኽካዮ፣ ጎይታ ምስ ሰዓብካዮ ግን መላእኽቲ ይለኣኹ፣ ይሕልዉኻ። ነቶም ምድሓን ክወርሱ ዘሎም ዝለኣኹ መናፍስቲ ኣገልግሎት እዮም። ክብሪ ንኣምላኽና ይኹን። እንዲያም ምዕራፍ 5 ትንቢት፣ እዚ ምዕራፍ 5 ራእይ ዮሃንስ ተሪኢኹሞ፣ ኣዝዩ ስለ ዝርድኦም፣ ስለ ምድሓንና ብጣዕሚ ስለ ዝድነቑ እንታይ ኢሎም? ተሓሪድካስ ብደምካ ካብ ብዘሎ ዓሌታትን ቋንቋታትን ንኣቦ መንግስትን ካህናትን ክኾኑ ዓዲግካዮም ኢኻ እሞ፣ ንስኻ ስግደት፣ ኣምልኾ፣ ዕቤት፣ ጥበብ ኩሉ ክትወስድ ብቑዕ ኢኻ እናበሉ ብጣዕሚ እዮም ዝዝምሩሉ ነቲ ገንሸል። ክብሪ ንኣምላኽና ይኹን። ኣሜን ዶ? ስለ ምድሓንና፣ ብጣዕሚ እዮም ዝድነቑ መላእኽቲ ማለት እዩ። ክብሪ ንኣምላኽና ይኹን። ደሓር መሊሹ ካብኡ ሓሊፉ ንመን እዩ ኣበሲርዋ፣ መልኣኽ ገብርኤል? ንድንግል ማርያም። እንታይ ኢልዋ? መልኣኽ ገብርኤል ድማ ናብ ሓንቲ ድንግል መጸ ይብለና። ከንብቦ እየ፣ ክብሪ ንኣምላኽ፣ ኣብ ሉቃስ። ናብ ሓንቲ ድንግል መጸ ይብለና። እቲ መልኣኽ ከኣ በላ፣ ማርያም፣ ኣብ ቅድሚ ኣምላኽ ጸጋ ረኺብኪ ኢኺ። እሞ ኣይትፍርሂ፣ እንሆ ክትጠንሲ ወዲ ክትወልዲ፣ ስሙ ኸኣ ኢየሱስ ክትሰምይዮ ኢኺ። ንሱ ዓብዪ ክኸውን፣ ወዲ ልዑል እውን ክበሃል እዩ። እግዚኣብሔር ኣምላኽ ድማ ዝፋን ኣቦኡ ዳዊት ክህቦ እዩ። ንሱ ኣብ ቤት ያዕቆብ ንዘለኣለም ክነግስ እዩ፣ መንግስቱ ኸኣ መወዳእታ የብላን። ማርያም ድማ ነቲ መልኣኽ፣ "እዚ ኸ ሰብኣይ ከይፈለጥኩ ከመይ እዩ ኢሉ ክኸውን?" እዩ በለቶ። እቲ መልኣኽ ከኣ መሊሱ፣ "መንፈስ ቅዱስ ክወርደኪ፣ ሓይሊ ልዑል ከጽልለኪ፣ ስለዚ እቲ ዝውለድ ቅዱስ ወዲ ኣምላኽ ክበሃል እዩ።" እቲ ትወልዶ የሱስ ዝበሃል መድሓኒ ከም ዝኾነን ኣብ ዝፋን ኣቦኡ ዳዊት ከም ዝነግስን ኣብ ቤት ያዕቆብ ከኣ ንዘለኣለም መወዳእታ ዘይብሉ መንግስቲ ከም ዘለዎ ስጋብ 1000 ዓመት ንግስነት እቲ ትንቢት ክነግራ ከሎ ንርኢ። ክብሪ ንኣምላኽና ይኹን። ስለዚ ዓብዪ ብስራት ይብላ ጎይታ ማለት እዩ። እቲ ዝዓበየ ብስራት ልደት ጎይታ እዩ። እዛ ጸልሚታ ዘላ ምድሪ፣ እዛ ጸልሚታ ዝነበረት ምድሪ ብሓጢኣት ዝጸልመተት መድሓኒ መጺእላ። ናብ ዘለኣለም ዘእቱ መንገዲ ዘለኣለም፣ ህይወት ዘለኣለም ዝህብ መጺኡ ማለት እዩ። ክብሪ ንኣምላኽና ይኹን። ዮሃንስ ነዚ ክገልጾ ከሎ እንታይ ኢሉ ኣብ መልእኽቲ ዮሃንስ? እታ ኣብ ዘለኣለም ዝነበረት፣ ምስ ኣቦ ዝነበረት ናይ ዘለኣለም ህይወት ንኣና ድማ እተገልጸት፣ እታ ዝረኣናያ፣ እታ ዝጠዓምናያ፣ እታ ዝረምሰስናያ እያ። ኣበይ ዝነበረት ህይወት ኢሎ? ጎይታ የሱስ ብሓጺር ቁመት ጸቢብ ደረት እኳ ተገልጸ፣ ግን ኣብ ዘለኣለም ዝነበረ ህይወት ከ እዩ። ኣሜን። ኣበይ ዝነበረ ህይወት እዩ? ኣብ ዘለኣለም። ኣብ ዘለኣለም ዝነበረ ህይወት፣ ኣብ ግዜ ግን እንታይ ዝገበረ? ዝተገልጸ ህይወት። ምኽንያቱ ቃል ስጋ ኾነ፣ ጸጋን ሓቅን መሊኡ ኣባና። ጸጋን ሓቅን ክግለጽ፣ ብጸጋን ብሓቅን ክኸውን ምድሓን፣ ካብ ዘመን ሕጊ ናብ ዘመን ጸጋ ክሰጋገሩ፣ ካብ ብምግባር ብጸጋ፣ ብእምነት ብጸጋ ክኸውን ጎይታናን መድሓኒና የሱስ ክርስቶስ ካብ ድንግል ማርያም ተወሊዱ፣ እቲ ቃል እንታይ ኮይኑ ማለት እዩ? ስጋ ኮይኑ። ከመይ ገይሩ? መንፈስ ቅዱስ ወሪድዋ፣ ሓይሊ እቲ ልዑል ኣጽሊልዋ፣ ስጋ ኮይኑ ከኣ ጎይታ እንታይ ኮይኑ? ተወሊዱ። መን ከኣ ሽሙ ኮይኑ? የሱስ መድሓኒ ዝበሃል ሽሙ። ስለዚ መድሓኒ ክውለድ ማለት እዩ። ንዘበናት ይጽበዩ ስለ ዝነበሩ፣ ዋላ ስምዖን ምስ ረኣዩ እንታይ እዩ ሓቒፍዎ? መንፈስ ቅዱስ ድማ ንስምዖን ድማ እዩ ነቲ ልዑል ከይረኣዮ ከም ዘይመውት ብመንፈስ ቅዱስ ተገሊጹሉ ነበረ ኢሉ። ክግዘር ምስ ወሰዶ ብሻምናይ መዓልቲ ናብቲ መቕደስ ሓቒፎ እንታይ? ኣዒንተይ እንታይ ኢሉ? ኣዒንተይ እንታይ ኢሉ? ኣዒንተይ ነቲ ምድሓን እስራኤል ወይ ነቲ ቅዱስ ካብ ረኣያ፣ ሕጂ ንባርያኻ እንታይ ግበሮ? ተፋነዎ። ምኽንያቱ ዝዓበየ ብስራት ዝጽበዮ ዝነበረ ናይ እስራኤል ትጽቢት ርእይዎ ማለት እዩ። ትጽቢት እስራኤል መን ክውለድ እዩ ነይሩ? ጎይታ ክውለድ፣ ክርስቶስ ክውለድ። ምኽንያቱ እቲ በጊዕ ንመን ዝውክል ነይሩ? ንጎይታ። እቲ ደም በጊዕ ንመን? ንደም ጎይታ። እቲ ኩሉ መስዋእቲ ብልዒ፣ መስዋእቲ ምሕራድ፣ ኩሉ ዝገብርዎ ዝነበሩ ኩለን እተን ጽሑፋት ብዛዕባ መን እየን ዝዛረባ እዩ? ብዛዕባ ክርስቶስ፣ ብዛዕባ እየን ዝዛረባ እዩ። ኩለን እተን ዝዛረባ ቃል ስጋ ክለብስ፣ እቲ ቃል ስጋ ኮነ ክብል ከሎ እቲ ብምሉእ ትንቢት ማለት እዩ። ኣብ ዘዳግም ብፍላይ ምዕራፍ 18 ካብ ጥቕሲ 18 ታሕቲ ርኢና፣ ከምዚ ከማኻ ዝበለ ነቢይ ከተንስኣሎም እየ፣ ቃለይ ኣብ ኣፉ ከንብር እየ፣ ንዑ ዘይትሰምዕ ነብስኻ ክትምንቆስ እያ። እዚ ትንቢት እዚ ዝፍጸመሎም ዘሎ። ኣብዚ ድማ ህፃን ተዋሂብና፣ ወዲ ተወሊድና እዩ። ስሙ ድማ ግሩም መካር፣ ብርቱዕ ኣምላኽ፣ ኣቦ ዘለኣለም እንታይ ክገብር እዩ? ክስመ እዩ። ትንቢት ኢሳያስ ከኣ ብዛዕባ ምብጃው ጎይታ ከም ሓድሽ ኪዳን ኮይኑ፣ ቅልጽም እግዚኣብሔር ንመን ተጋህደሉ እዩ? ኩሉ እቲ ምብጃው ጎይታ ብራእይ ርእይዎ ነይሩ። ቅልጽም እግዚኣብሔር ንመን ተጋህደ? ቅልጽም እግዚኣብሔር ኣብ መስቀል ከም ዝኾነ። ክብሪ ንኣምላኽና ይኹን። ስለዚ ቃል ስጋ ኮነ ክብል ከሎ እቲ ትንቢት ኩሉ ከኣ እንታይ ይኸውን ኣሎ ማለት እዩ? ፍጻመ ይረክብ ኣሎ። ነቲ ትንቢት ክፍጽሞ እየ ዝመጻኹ ክብል ከሎ ጎይታ፣ ንሕና ክንገብሮ ዘይኮነስ ንሱ ባዕሉ ከምቲ እተጻሕፈሉ እዩ ዝኸይድ፣ ከምቲ እተጻሕፈሉ ከኣ ክመጽእ እዩ ጎይታ። ኣሜን። ኣሜን። ንሕና ከ ከምቲ እተጻሕፈልና ክንኣምን፣ ከምቲ እተጻሕፈልና ክንነብርን እቶም ጽሑፋት ተጠንቂቕና ክንሪኦም እዩ እግዚኣብሔር ዝደልየና። ክብሪ ንየሱስ ይኹን። ኣሜን። ስለዚ ትጽቢት ናይቶም ብምሉኦም ነቢያት፣ ትጽቢት ናይቶም ብምሉኦም ነገስታት ምሳሌ ናቱ እዮም ነይሮም። እቶም ካህናት ምሳሌ ናቱ፣ ካህን ምሳሌ ናቱ፣ ሊቀ ካህን፣ እቲ ንጉስ ምሳሌ ናቱ፣ እቲ ኩሉ ዝግበር ዝነበረ መስዋእቲ ምሳሌ ናይ ጎይታ ስለ ዝኾነ፣ እዚ ኩሉ ፍጻመ ክረክብ እቲ ቃል ስጋ ኮይኑ ካብ ድንግል ማርያም ተወሊዱ፣ ህፃን ተወሊዱና፣ ወዲ ኸኣ ተዋሂቡና። ሽዑ እንታይ ኢሎም እቶም ጓሶት ከበስሩ ከለዉ፣ እዚ ዓብዪ ብስራት፣ ከምዚ ኢሎም ኣብ ሉቃስ ምዕራፍ 2፣ ከይነውሓን ካብ ጥቕሲ 8 ከም ዝረአ። እታ ምድሪ እቲኣ ድማ ብለይቲ ማሎም ክሕልዉ ኣብ መሮር ዝሓደሩ ጓሶት ነበሩ። መልኣኽ እግዚኣብሔር ከኣ ኣብ ጥቕኦም ደው በለ፣ ክብሪ እግዚኣብሔር ከኣ ኣብ ዙርያኦም ኣብርሀ፣ ብዙሕ ፍርሃት ከኣ ፈርሁ። እቲ መልኣኽ ድማ፣ "እንሆ ሎሚ መድሓኒ ኣብ ዓዲ ዳዊት ተወሊድኩም ስለ ዘሎ፣ ንሱ ኸኣ ክርስቶስ ጎይታ እዩ፣ ንኹሉ ህዝቢ ዝኸውን ዓብዪ ሓጎስ እበስረኩም ኣሎ።" ንምንታይ ዝኸውን? ንኹሉ ህዝቢ። ኣሜን። ንኣይሁድ ዘይኮነስ ንመን? ንኹሉ ህዝቢ ዝኸውን ብስራት እበስረኩም ኣለኹ። ንሓደ ዓሌት፣ ንኽልተ ዓሌት ዘይኮነ፣ that's why ጎይታ ብዓሌት ደረጃ ይፈልጠና እዩ። በቲ ምድሓን ደረጃ እዩ ዘሎ። በቲ ምድሓን ተደሊኻ እንዳ መድሃኔኣለም ኩን፣ ተደሊኻ ሙሉ ወንጌል ኩን፣ ተደሊኻ ካሪዝማ ኩን፣ ተደሊኻ ሬማ ኩን ብዘየገድስ፣ እንተ ደኣ ብጎይታና መድሓኒና የሱስ ኣሚንካ ዘለኣለማዊ ህይወት ረኺብካ፣ ካብ ብዘሎ ዓሌታትን ቋንቋታትን ካብቶም ዝዓደጎም ብኡ እዩ ዝርእየካ እግዚኣብሔር። ብመን እዩ ዝርእየና? ብወዱ ብየሱስ ክርስቶስ እዩ ዝርእየና። ክብሪ ንኣምላኽና ይኹን። ኣሜን ዶ? ንሕና ነዚ ዓብዪ ምድሓን ዝተገብረሉ ሰብ ኢና ገለ ምርዳእ ተፈላሊና ኢና ንቃለሶ። በቲ ዓብዪ ምድሓን፣ በቲ ዓብዪ ብስራት ግን፣ እዚ ዓብዪ ብስራት እዚ ግን ተመልኪትዎስ ኣብ ውሽጡ ተቐቢልዎ እዩ። ክብሪ ንኣምላኽ ይኹን። ኣሜን ዶ? እዚ ዓብዪ ብስራት እዚ ንመን? ንኹሉ ሰብ ዝኸውን ብስራት፣ ንሓደ ክልተ ኣይኮነን። ንኣብነት፣ ንዓድኹም እተው ተንበሃል ኤርትራ ሲ ሰላም ኮይኑ ግና እተው ተንበሃል ሲ ንኤርትራውያን እምበር ንኢትዮጵያን ምንም ኣይኮነን። ንጅቡቲ ምንም ኣይኮነን። ንጃፓን ምንም ኣይኮነን። እዚ ምላድ ጎይታና የሱስ ክርስቶስ ንኹሉ ገጽ ምድሪ፣ ንኹሉ ዘርኢ ሰብ ዝሽፍን ብስራት እዩ። ክብሪ ንኣምላኽና ይኹን። ምኽንያቱ ኣብ ሰማይ እቶም ስየ ሒዞም ዝዝምሩ ሲ ካብ ዘሎ ዓድታትን ቋንቋታትን ተኣከቡ፣ ሓደ እኳ ክቆጽሮም ዘይክእል ስየ ሒዞም ኣብ ሰማይ ኣብቲ ዝፋን ኣምላኽ ኮይኖም እንታይ ኢሎም? ምድሓን ናይቲ ዝፋን ዘሎ ኣምላኽን ናይቲ ገንሸል እናበሉ ዘሚሮም። ክብሪ ንኣምላኽና ይኹን። ናይ ኣበይ ቸርች ይበሃሉ እንዴ? ናይ ጃፓን ድዮም? ናይ ኤርትራ ድዮም? እንዴ? ጎይታ ዝዓደጎም በዚ ዓብዪ ብስራት ዝደሓኑ። ኣሜን ዶ? ኣብኡ ኤርትራዊ ኢትዮጵያዊ ዝበሃል የለን። ኣብኡ ማሕበር እንዳ መድኃኔዓለም፣ ኣብኡ ማሕበር ናይ ሙሉ ወንጌል ዝበሃል የለን። ስለምንታይ? በዚ ዓብዪ ምድሓን እዮም ድሒኖም። ኣምላኽ በዚ ዓብዪ ምድሓን ንምድሪ፣ እዚ ዓብዪ ብስራት ምላድ ጎይታ ዓብዪ፣ ዓብዪ፣ ዓብዪ ብስራት እዩ እሞ ብጎይታ ምእማን ከዓ ኣዝዩ ዓብዪ እዩ። ኣሜን ዶ? ስለዚ ብጎይታ ምዃንኩም ሲ ባህ ይበልኩም። ብጎይታ ምዃንና ባህ ይበልና። ኩሉ ክሓልፍ፣ ኩሉ ክሓልፍ። ጥዒሙካ ኣይጥዒሙካ፣ ተማሂርካ ኣይተማሂርካ፣ ክትገብሮ ዝግባኣካ ግበር፣ ንፋዕ፣ በርትዕ። ነገር ግን ክሓልፍ እዩ። ሓደ ዘይሓልፍ ዓብዪ ጎይታ ግን ረኺብና ኣለና። ኣሜን። ኣሜን ዶ? ኣሜን። ዘለኣለማዊ ህይወት ዝበሃል ግን እንታይ ኮይንና ኣለና? ረኺብና። እግዚኣብሔር ኣምላኽ ይመስገን። እዚ ድማ ኣብ ግዜ ዝመጸ ድዩ? ኣብ ግዜ ድዩ መጺኡ? ኣብ ግዜ ተቐቢልናዮ እምበር ንጎይታ ኣምላኽ ቅድሚ ምስራት ዓለም ዝጀመሮ እዩ። ኣሜን ዶ? ሃዋርያ ቅዱስ ጳውሎስ ኩሎም ነቢያት ብዛዕባ ዘለኣለም ሒደት እዮም ተዛሪቦም። ጳውሎስ ግን ኣብ ሓድሽ ኪዳን፣ ዋላ ጳውሎስ ንባዕሉ ገላትያ በዓል ተሰሎንቄ ክጽሕፍ ከሎ ብጎይታ ንእሽቶ ስለ ዝነበረ ሒደት እዩ ጽሒፉ። ኣብተን እስር ቤታት ኮይኑ ዝጸሓፈን ንቆሎሴን ንኤፌሶን ክጽሕፍ ከሎ ግን ዓሚቕ ናይ ኣምላኽ ፍልጠት እዩ ጽሒፉ። ክብሪ ንኣምላኽና ይኹን። እንታይ ጽሒፉ? እቲ ብመንፈሳዊ በረኸት ዘበለ ኣብ ሰማያት ዝባረኸና ኣምላኽ ኣቦ ጎይታና ኢየሱስ ክርስቶስ ብሩኽ ይኹን። ኣብ ቅድሚኡ መንቅብ ዘይብሉ ቅዱሳን ምእንቲ ክንከውን፣ ቅድሚ ምስራት ዓለም ዝሓረየና። መዓስ ዝሓረየና? መዓስ ከ ተገሊጽልና? ኣብ ግዜ። ኣብ ሕሉፍ ዘለኣለም ሓርዩና፣ ኣብ ህሉው ዘለኣለም እቲ ምርጫ ቀሪቡልና፣ ኣሚንና ድሒና። ኣሜን ዶ? ስለዚ እቲ ሕርየትና ባዕሉ ንኣምላኽ ምእንቲ ከይንሓምዮሲ፣ ንምንታይ ንእስራኤል ጥራይ ድዩ? ኣይሁዳዊ ደኣ እንታይ ኢሉ ኣሎ? ናይ ኣይሁዳዊ ረብሓ ክንሪኦ ኢና እንድሕር ዕድል ረኺብና ኢሉ ኣሎ። ግን ኣምላኽ ኣድልዎ ከም ዘይገበረ ንምንታይ የዳሉ? ኣነስ እንታይ ይብል ነይረ? እስራኤላውያን ዝኸታልና ጽሒፎም ትኾኑ ይብል ነይረ። ብፍላይ ሰብ ኢሉ እንተዝኾኑ ቅድሚ ምድሓነይ በቃ ምኣመንኳ ቃል መጽሓፍ ኮምፕሊት ኣይመሓዝኳን ነይረ። ደሓር ግን እናመጻኻ መጽሓፍ ቅዱስ ተሪኢኻዮ እግዚኣብሔር ኣድልዎ ገጽ ከም ዘይብሉ፣ ኣብ ግዜ ደኣ ኣብ ዕድሜና ደኣ ተገሊጽልና እምበር እሱስ መዓስ ይሓሪና? ቅድሚ ምስራት ዓለም ይሓሪና። ኣሜን ዶ? ኣሜን ዶ? ኣብ ካልኣይ ጢሞቴዎስ ምዕራፍ 1 ጥቕሲ 9 እንታይ እዩ? በቲ ቅድሚ ዘበናት ዘለኣለም፣ ዘበናት ዘለኣለም እንታይ ማለት እዩ? ዘበናት ዘለኣለም ማለት ህሉው ዘለኣለም ማለት እዩ። ካብታ ፍጥረት ራብዓይ መዓልቲ ምቑጻር ዝጀመርናላ። መዓስ እዩ ግን ሓሪና? መዓስ እዩ፣ ሕጂ ማርያም፣ ንሕና፣ ሙሴ፣ ጳውሎስ፣ ብሕጂ ዝወለድናዮም ደቂ እውን ናብ ጎይታ መጺኦም ተድሒኖምሲ at the same time ኢና ተሓሪና። No one is, no special man። ወደ ሓደ ስፔሻል ማን እዩ። ዋላ ጳውሎስ ስፔሻል ማን ኣይኮነን። ዋላ ሙሴ ስፔሻል ማን ኣይኮነን። ዋላ ጴጥሮስ ስፔሻል ማን፣ ዋላ ማርያም ስፔሻል ውማን ኣይኮነትን። ጸጋ ጥራይ እያ ረኺባ። ኣሜን። ጸጋ ጥራይ እያ ረኺባ እምበር ስፔሻል ውማን ኣይኮነትን። No one is special in front of God። That's why ጳውሎስ ጀነራላይዝ ገይሩ ከርእየና ከሎ ኩሎም ሓጢኦም ክብሪ ኣምላኽ ስኢኖም ይብለና። በቲ ብክርስቶስ እዩ ዝርከብ በጃ ምሕላፍ ብኸምኡ ኸኣ ይብለና። ብጸጉ እንታይ ገብሩ? ናይ ጳውሎስ ዓጻዊ ነገር እዩ ዘምጻልካ ጳውሎስ። ፍሒት ከም ዘይትብል ዝገብረካ ናይ ፍልጠት፣ ናይ ጳውሎስ ፍልጠት ፍሒት ኣየብለካን፣ ኣየጀህረካን። ሳብሚትድ ክትከውን ጥራይ ዝገብረካ፣ ክትእዘዝ ጥራይ ዝገብረካ እምበር፣ ገለ ነገር ክስምዓካ ኣይገብረካን እዩ ጳውሎስ። ስለዚ እንታይ ኢሉ፣ ዝኣንብበለስ ቅድሚት እዩ ዝረኸበተኒ። ምዕራፍ 1 ጥቕሲ 9 ካልኣይ ጢሞቴዎስ። ኣምላኽ ምፍቃድ ርእሱን በቲ ብክርስቶስ የሱስ ቅድሚ ዘመናት ዓለም እተዋህበና ጸጋን ኣድሓነና፣ ብቕዱስ ጽውዓውን ጸውዓና እምበር ብግብርና ኣይኮነን። እታ ዘለኣለም ሒዝኩም ኣለኹም፣ ሕሉፍ ዘለኣለም፣ ህልው ዘለኣለም፣ ሰማይ ምድሪ ምስ ሓለፍካ መጻኢ ዘለኣለም። ስለዚ ኣምላኽ መዓስ ሓሪና? መዓስ ሓሪና? ቅድሚ ዘመናት at the same time። ነቶም ብሕጂ ዝመጹ ናብ ጎይታ እንታይ ትገልጽዎም? ሕጂ እዞም ደቀይሲ ብጎይታ ምስ ደሓኑስ ኣሕዋተይ ጥራይ ዋላ ሓደ ይበልጾም እየ። ብስጋ ጥራይ ኣቦኦም እምበር ብዘላለምነት ኣብ ሓደ እዋን እዩ ኣምላኽ ሓሪና። ምኽንያቱ ታይም ኤንድ ስፔስ፣ ንኣምላኽ ሲ ታይም ኤንድ ስፔስ ምንም ኣይኮነን። ዳትስ ዋይ ቃል ብመጀመርታ ነበርቲ፣ ቃል ድማ ኣምላኽ ነበረት፣ ቃል ድማ ኣምላኽ ነበረ ምስ በለ ካብቲ ዝኾነ ኩሉ ብዘይቡ ዝኾነ የለን። ህይወት ድማ ኣብኡ ነበረት። መዓስ? ወላ ሓደ ከይፈጠረ ከሎስ ህይወት ኣብኡ ነይራ። እታ ህይወት ከዓ ብርሃን ሰብ ነበረት። ኣሜን። እዛ ብርሃን ሰብ ዝኾነት ህይወት ንዓና ድማ ተገልጸ ዝብሎ ሃዋርያት ንዓና እውን ተገልጸት እያ። ዛትስ ዋይ ጴጥሮስ ኣብ ካልኣይ ጴጥሮስ እንታይ እዩ? እታ ማዕረ ናትና ዝኽብረታ እምነት ብመድሓኒናን ጎይታናን የሱስ ክርስቶስ ብጸጋ ኣምላኽ እተመቕሉ እዩ። እታ ናይ ምድሓን እምነት ሲ ናተን ናይ ጴጥሮስን ማዕረ እያ። ናትኩምን ናይ ጴጥሮስ ናይ ኩላቶም ደቂ ሰብ ማዕረ እዮም። ዋይ ማዕረ? ሞት የሱስ ንኩላትና ማዕረ ስለ ዝኾነ፣ ንጴጥሮስ ዝያዳ ክኸውን ኣይክእልን፣ ንጳውሎስ ዝያዳ ክኸውን። ናይ ኣገልግሎት ጽዋዓ ግን ክንፈላለ ንኽእል፣ ኣብ ሽልማት ግን ክንፈላለ ንኽእል ኢና። ኣብታ ናይ ምድሓን እምነት ግን ንወላ ሓደ ሰብ ኣይትበልጽዎን ኢኻ። ወላ ሓደ፣ there is no special man ብምድሓን ደረጃ። ዋይ? ሞት የሱስ ነቲ ሓደ ዓቢ፣ እቲ ሓደ ንእሽቶ ክኸውን ኣይክእልን። ዛትስ ዋይ ንኹሎም ዓይነታትን ቋንቋታትን ተሓሪድካ ዓዲግካ ኢኻ እዮም ዘመስግኑ፣ ብዘይ ኣድልዎ። ኣሜን ዶ? ስለዚ መዓስ ይሓርየና እሞ እግዚኣብሔር? ንኹላትና፣ እቶም ብሕጂ ዝመጹ እውን፣ እቶም ዝሓለፉ እውን፣ እቶም ዘለና እውን፣ ዋላ በዓል ሙሴ፣ ዋላ እቶም ካብ ኣብርሃም ጀሚሩ፣ ዋላ ቅድሚ ኣዳም ኣይሓርየኩም እኮ ዝብለና ዘሎ። ስለዚ እንታይ ይብል ኣሎ? ኣምላኽ ብፍቓድ ርእሱ ኢኻ ዝብለና። ብናይ መን ፍቓድ? ብናትና ምርጫ ድዩ? ኖ። ብፍቓድ ርእሱ በቲ ብክርስቶስ የሱስ ቅድሚ ዘመናት ዓለም እተዋህበና ጸጋ ኣድሓነና፣ ብቕዱስ ጽዋዓ ኸኣ ጸዋዓና እምበር ብግብርና ኣይኮነን። ሕጂ ግና ብምግሃድ መድሓኒና የሱስ ክርስቶስ ዝተገልጸ፣ ንሱ ንሞት ዝሰዓሮ፣ ንህይወት ንዘይምጥፋእ ብወንጌል ናብ ብርሃን ዘምጽኦ። ጳውሎስ እንታይ፣ ኣነ ነዚ ኣዋጅን ሃዋርያን እየ። He don't say I am special man. ኣብ ቸርች እውን ሓደ ሰብ ስፔሻል ማን የለን። ስፔሻል ፓስተር የለ፣ ስፔሻል ነቢ የለ፣ ስፔሻል ሃዋርያ የለ። No special for salvation. No special for service. ወላ ሓደ ስፔሻል የለን። ንኹላትና ኣብታ ዘለኣለም ትበሃል ግዜ ኣብኣ ብክርስቶስ ተሓሪና። ኣብ ግዜ ከዓ ምርጫ ቀርበና ንቕበሎ ንድሕን። ኣሜን ዶ? ኣሜን፣ ኣሜን። ኣሜን ዶ? ኣሜን። ስለዚ እሞ እግዚኣብሔር እስራኤላውያን ደኣ እንታይ ደኣ እዮም ዘዳለወካ ይመስል። ግን ኖ፣ ኣይሁዳዊ ደኣ እንታይ ረብሑ ኢሉ? ኣይሁዳዊ ቅድሚ ኩሉ ቃል ኣምላኽ ሕድሪ ንዓታቶም እንታይ ክገብሩ? ክጽሕፉ፣ ሕጊ ክሕግጉ፣ ንኣምላኽ መስዋእቲ ከቕርቡ፣ ሕጊ ክሕግጉ ተዋሂቦም። ምስ መጸ ጎይታ ኸ በቃ ብኡ ዝኣመነ ዝበሎ ኩሉ ናይ ዘለኣለም ክረክብ እምበር ከይጠፍእ ንወዱ በጃ ስጋብ ዝህብ ንዓለም ክሳብ ክንድዚ ኣፍቀረ። ስለዚ ኣምላኽ ናይ መን ሕጂ? ናይ መን ኣምላኽ ኢና ነምልኽ ማለት እዩ? ሆይ ዛባርጋ መን እዩ ኣምላኽና? ኣምላኽ እስራኤል። ኣምላኽ እስራኤል፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ጽንዓት እስራኤል። ኣብ ሓድሽ ኪዳን ከኣ ኣምላኽ ኣቦ ጎይታ የሱስ። ሰለስተ ጥቕሲ ኣሎ፣ ኣምላኽ ኣቦ ጎይታ የሱስ። ቀዳማይ ጴጥሮስ፣ ካልኣይ ቆሮንጦስ ምዕራፍ 1፣ ኣብ ኤፌሶን ከኣ ምዕራፍ 1። ክብሪ ንኣምላኽና ይኹን። ኣሜን። ኣምላኽን ኣቦን ጎይታናን የሱስ ክርስቶስ። ስለዚ ሕጂ ብስሙ ንዝኣምኑ ኩሎም እንታይ ክኾኑ መሰል ሃቦም? ውሉድ ኣምላኽ ክኾኑ መሰል ሃቦም። ክብሪ ንየሱስ ይኹን። ስለዚ እምበኣር ኣብ ዘለኣለም ኣምላኽ ዝመደቦ ኣብ ግዜ ድማ እናነገሮም እናነገሮም ምስ ጸንሐ እዩ። ኣብቲ ግዜን ስፍራን ከየለ ከሎ ኣምላኽ ዝመደቦ ኣብ ግዜ ድማ ንነቢያት እንዳነገሮም ብሕግን ብነቢያት እንዳነገሮም ዝጸንሐ ትጽቢት ናይ ነዊሕ ትጽቢት እምበኣር እዩ ህፃን ተወሊዱና። ኣሜን። ክብሪ ንኣምላኽና ይኹን። ወዲ ኸኣ ተዋሂቡና እዩ። ንኹሉ ዓለም ዝኸውን ከኣ ብስራት ሓደ። ስለዚ ምምጻእ ጎይታ፣ ሞት ጎይታ ንወላ ሓደ ስፔሻል ኣይገብሮን እዩ፣ ንወላ ሓደ ዳውን፣ ንወላ ሓደ ኣፕ ኣይገብሮን እዩ። ኣሜን ዶ? ኣሜን። ክብሪ ንኣምላኽ ይኹን። ኣሜን። ስለምንታይ? ብሓንቲ ሞት፣ ብሓንቲ ናይ መስቀል ሞት ነታ ማሕበር ስለ ዘጥረየ። ጎይታ ብማሕበር ደረጃ እዩ ዝርእየና፣ በታ ዩኒቨርሳል ቸርች ደረጃ እዩ ዝርእየና እምበር ብውልቅና ኣይኮነን ዝርእየና። ክብሪ ንኣምላኽና ይኹን። ኣሜን። ስለዚ ማሕበር ናይ ክርስቶስ እያ፣ ክርስቶስ ከኣ ናይ ኣምላኽ። ንስኻትኩም ናይ ክርስቶስ እያ፣ ክርስቶስ ከኣ ናይ ኣምላኽ እዩ ዝበሎም ጳውሎስ ኣብ ቀዳማይ ቆሮንቶስ። ኣብ ቆሮንቶስ እውን ጳውሎስ ንፈለስፋታት ዝኸውን መልሲ ኣለዎ፣ ንኣይሁድ ዝኸውን መልሲ ኣለዎ፣ ንኣህዛብ ዝኸውን መልሲ ኣለዎ፣ ንኸሓዲ ዝኸውን መልሲ ኣለዎ፣ ንኹሉ ዝኸውን መልሲ ጽሑፋት ዘለዎ እንተ ጳውሎስ እዩ። ኩሉ ኣፍ ምእንቲ ክዕጾ ይብለካ። ሰዋ ኩሉ ኣፍ ምእንቲ ክዕጾ፣ ኩሉ እውን ትሕቲ ፍርዲ ኣምላኽ ምእንቲ ክኸውንሲ፣ ሕጂ ጽድቂ ኣምላኽ ብዘይ ሕጊ ብጎይታናን ብመድሓኒ ኢየሱስ ተገልጸ መጸ። ኣሜን። ኩሉ ኣፍታ ክገብር ክዕጾ። ቅድሚኡ ግን እንታይ እዩ? ኩሎም ጎረሮኦም ክፉት ምዃኑ፣ ኩሎም ዘይማስዉ እዮም፣ ኩሎም ጥፉኣት እዮም፣ ኩሎም ንምፍታስ ግን ቅልጡፋት እዮም። ኩሉ ንኣምላኽ ዝደሊ የለን፣ ፍርሃት ኣምላኽ የብሎምን እዩ። ሕጂ ግና ኢሉ መሸም ኩሉ ኣፍ ምእንቲ ክዕጾ እዩ። እቲ ብሕግን ነቢያትን እተመስከረሉ ጽድቂ ኣምላኽ ብዘይ ሕጊ ተገልጸ። ክብሪ ንኣምላኽና ይኹን። ኣሜን። ብመን ተገሊጹ? ብጎይታናን መድሓኒናን የሱስ ክርስቶስ። ሽዑ ኩሎም ሓጢኦም ከኣ ኢሉ ትሕት ኢሉ ክብሪ ኣምላኽ ስኢኖም። በቲ ብጎይታናን መድሓኒናን የሱስ ዝርከብ በጃ ምሕላፍ ብኸምኡ ብጸግኡ። ኣሜን። ክብሪ ንኣምላኽ ይኹን። እምበኣር እዚ ኣብ ዘለኣለም ኣምላኽ ዘዳለዎ ዘለኣለማዊ ህይወት ብመን ገሊጽዎ? ብጎይታናን ብመድሓኒናን የሱስ ገሊጽዎ። መዓስ ዘዳለዎ? ቅድሚ ዘመናት ዘለኣለም ዝሃበና ጸጋ ደኣ ኣድሓነና እምበር ብግብርና ኣይኮነን። ብቅዱስ ጽዋዓ እውን ጸውዓና። ብጎይታናን መድሓኒናን የሱስ ክርስቶስ ዝገለጾ እዩ። ኣነ ድማ ነዚ ኢሉ ጳውሎስ እንታይ? ኣዋጅን ሃዋርያን። እቲ ኣምላኽ ኣብ ዘለኣለም ዘዳለዎ ኣብ ግዜ ተገሊጽለይ ኣነ ኸኣ ይእውጆ ኣለኹ ኢሉና ጳውሎስ። ኣሜን። ኣዋጂ ጥራይ። እቲ ዝሰምዖ ካብ ሰማይ ይእውጆ። ስለዚ ጳውሎስ ክምካሕ ይክእል። ዛትስ ዋይ ክምካሕ ተኾይኑ ብድኻም እየ ክምካሕ። ጸጋ ኣምላኽ እዩ ዝነብር። ኣነ ተደሊኻ ርኣይ፣ ዋላ ኣማኢት ርኣይ፣ ዋላ 1000 ምዉታት ንመዓልቲ ተስእ ኹን። ጸጋ ኣምላኽ ገይሩ፣ ክብሪ ንኣምላኽ። ኣሜን። ያ ናቲንግ። ክብሪ ንየሱስ ይኹን። ኣሜን። ኣነ ንጳውሎስ ከምኡ ኣነ ኣዋጅን ሃዋርያን። ሰብሲ ጸጋ ኣምላኽ ተቐቢሉ ክእውጅ ይኽእል እምበር ወላ ሓደ ክገብር ኣይክእልን። ተድኸውን ነይሩ ዝማል ጥራይ መድሓኒ ሰብ ክፉእ ስለ ዝኾነ። ናቱ ተድኸውን ነይሩ፣ ወንጌል ናይ ሰብ ተዝኸውን ነይሩ፣ እንታይ ምገበረ? ኣዝማዱ፣ ምኽንያቱ ዝሰርሖ ገንዘብ ነዝማዱ እዩ ዝህብ። እንኳን ሰማያዊ ዝኣክል ግዳ እንታይ ምሰብክ? ፈጺሙ፣ ፈጺሙ ይምሃበና ሰብ። ስሙ ይባረኽ። እቲ ግዜ ኣሎ ዘድሓነና ግዜ። ስለዚ ንኹሉ ሰብ ዝኸውን የሱስ። ሙሉእ የሱስ ንኹሉ ሰብ። ኣሜን ዶ? ስለዚ ኣብ የሱስ ስፔሻል ዓሌት ዝበሃል የለን። ኣሜን። ክብሪ ንኣምላኽ ይኹን። ዋ፣ ኣብ ዘለኣለም ወላ ሓደ ኣይነበረን። ዘይነበረ? ክንሕረ ከለናስ ወላ ሓደ ዘይነበረ? ኣየናይ ዓሌት ነይረ ክብል እዩ እስኪ? ኣዳም እኳ ዘይነበረ ባዕሉ ዘይተፈጥረ? ድሕሪኡ ኸዓ ውሉድ ኣዳም ምናምን እዮም። ኩላቶም ክምዘኑ ከለዉ ካብ ምናምን ይፈኽሱ እዩ። እቶም ካብ ምናምን ዝፈኽሱ ዝተኸጃሩ እዮም። ጸጋ በዚሕለይ ክትብል ትኽእል ኢኻ። ካልእ ወላ ሓደ ትብል። ኣዋጅን ሃዋርያን ክትኮን ትኽእል ኢኻ። ካልእ ወላ ሓደ ትኽእል ኢኻ። ክብሪ ንኣምላኽና ይኹን። ኣሜን። እግዚኣብሔር ዓቢ ነገር ገይሩልና። ኣሜን። ኣድሒኑና። ኣሜን። ስሙ ይባረክ። ኣሜን። ኣብ ካልእ እውን፣ ኣብ ቆሮንቶስ እውን ፈላስፋታት ነይሮም። ጳውሎስ ኣብ ኣቴንስ፣ ኣብቲ ኣሬስዮፋጎስ ኣደባባይ ደይቡ፣ ዳርጋ በቲ ናቶም ጥበብ እዩ ሰቢኹሎም። ነዚ ዘይተፈልጠ ኣምላኽ ዝብል ኣብ መቓድስኩም ክርኢ ከለኹሲ፣ ዘይተፈልጠ ኣምላኽ ከፍልጠኩም። ንሱ ጎይታ ሰማይን ምድርን እዩ እሞ፣ ገለ ከም ጨንቆ ሰብ ኣይተገልግሎን እያ ኢሉ። ግና ኣብ መወዳእታ፣ ኩሉ ሰብ ክንስሖ ኣምላኽ ዝፈርደሉ ግዜ መዲቡ ስለ ዘሎ፣ ኩሉ ሰብ ክንሳሕ ብጎይታስ ክኣምን ይግብኦ እዩ። ኣብ መወዳእታ ግን ንጎይታ ሰቢኽዎ። ካብኣ ጳውሎስ ብዙሕ ኣይከሰበን። ካብኣ ንቆሮንቶስ ምስ ከደ ግን ኣብቲኣ ስለ ተመኮረ እንታይ ኢሉ? ናባኻትኩም ክመጽእ ከለኹ ግን ብዘይካ እተሰቕለ ክርስቶስ ካልእ ከይፈልጥ መደብኩ ኢሉ። ኣሜን ዶ? እምነትኩም ሲ ኢሎም፣ እምነትኩም ኢሎም ብጥበብ ሰብ ምእንቲ ከይትስረት። ብምንታይ ከይትስረት? ብጥበብ ሰብ፣ ብምትሕብባር ሰብ፣ ብምስዳዕ። ሰብ እኮ ኣስዲዑ እኮ ከምጻካ ክእል እዩ ሰብ። ብምስዳዕ፣ ብጥበብ ሰብ፣ እምነትኩም ሲ ብጥበብ ሰብ ምእንቲ ከይትስረት ሲ ብምግላጽ መንፈስን ጥበብን እምበር ብዘስድዕ ዘረባ ኣይነበረን። ሽዑ ምኽንያት እንታይ ኢልዎም? ንሕና ኣነ ዝዛረቦ ዘለኹ ወይ ኣነ ዝሰበኽኩልኩም ሲ ኢልዎም ሽዑ። ናይቶም ዝሓለፉ ገዛእቲ እዛ ዓለም እዚኣ ዘይኮነስ ኢልዎም። እቲ ኣምላኽ ንኽብረትና ቅድሚ ዘበናት ዘለኣለም፣ ሕጂ ናብ ዘበናት ዝመጽእ፣ ቅድሚ ዘበናት ዘለኣለም ኣምላኽ ዘዳለዎ ሕቡእ ምስጢር ጥበብ ኢና ንዛረብ ዘለና። ስለዚ ኣብ ልቢ ዘይተሓስበ፣ ኣብ ዓይኒ ዘይተራእየ፣ ብእዝኒ ዘይተሰምዐ ኣምላኽ ንዓና ብመንፈሱ ገለጸልና። ስለዚ ሽዑ ንሕና ኢሉ፣ ንሕና ነቲ ካብ ኣምላኽ ዝኸውን ምእንቲ ክንፈልጥ እዩ። በቲ መንፈስ ቅዱስ ዝምህረሉ ቃል እምበር ሰብ ብዝመጽእ ጽውጽዋይ እንታይ ኣይሰዓብናን ወይ ኣይኮንናን ንምህረኩም ዘለና። ነቲ ካብ ኣምላኽ ዝኸውን ምእንቲ ክንፈልጥ ኢሉ መንፈስ ኣምላኽ እምበር መንፈስ ዓለም ኣይተቐበልናን። ኣሜን። ጳውሎስ ብመንፈስ ዓለም ኣይሰብኽን እዩ። ኣሜን ዶ? ኣሜን። ዋላ ገንዘብ ከዋጽእ ከሎ ንባዕሉ ንመን እዩ ዘዋጽእ ነይሩ? ንማሕበር ንቅዱሳን እምበር ንኣገልጋሊ ኣይዋጻእን። ዝጸገሞ ሰብ ተልዩ ካብቲ ማሕበር ርኢኻ ኢኻ ትህቦ። መን ወሃቢ እዩ ዘይፍለጥ፣ ነቲ ኣገልጋሊ እዚኣ ፖስታ እዚኣ ፖስታ ሃበለይ ትብሎ፣ ወሃቢ እዩ ዘይፍለጥ፣ ተሓጊዙ ይኸይድ። ተወዲኣ። ጳውሎስ እታ ማሕበር ከተዋጽእ ተኾይና፣ ንክርስቶስ ክትሕግዝ ተኾይና፣ ንቅዱሳን ዝኸውን፣ እንድሕር እዚኣ ማሕበር እዚኣ ዘየድልያ ኮይኑ፣ ነታ ዘላ ማሕበር ከተዋጽእ ኣለዋ፣ ክትህባ ኣለዋ። ንክርስቶስ ምግልጋል ማለት እሱ። ንውልቀ ሰብ ንረኣየ፣ ቸርች ኣላትኒ፣ ቴሌቪዥን ኣላትኒ፣ ባዕልኻ ፍለጥ። ቴሌቪዥንካ ባዕልኻ መሓደር። ሰሪሕካ፣ ቆጣዒልካ፣ ነጊድካ ሕልፎ። ተወዲኣ። ካብኡ ተረፈ ንቅዱሳን እምበር ንቴሌቪዥን ንረኣየ ዝበሃል ውጽኢት ኣይግበርን እዩ ኣብ ማሕበር። ኣብ ታሪኽ ኣይትረኽቦን እዩ፣ ኣብ ታሪኽ መጽሓፍ ቅዱስ። ንውልቀ ሰብ ኣይዋጻእን። He is not special. There is no special in church. Anybody. ማንም ሰብ ስፔሻል የለን ኣብ ቸርች። ምኽንያቱ እቲ ሕቡእ ተሰዊሩ ዝነበረ ምስጢር ተገሊጹ፣ ዝኣመኖ ህይወት ረክብ ትውዳእ። እቶም ህይወት ዝረኸቡ ቅዱሳን እዮም፣ ተጸጊሙ ኣገልግሎ ካብኡ ተረፊ። ክብሪ ንኣምላኽና ይኹን። ስለዚ ጳውሎስ ኣዝዩ ኣዝዩ መፈትሒ ዝኾነ ምንም ፍሒት ዘየብለካ ነገራት እዩ ዝዛረብ። ኣብ ዘለኣለም የእትዩ ዘይምብልላጽ የርእየካ። ኣብ ዘለኣለም መጺኡ ኣብ ግዜ ከዓ ተገሊጹለካ ማለት እዩ። ዛሳ ዮሃንስ ጎይታ ብስጋ ኣይተገልጸን፣ መንፈስ ዘበለ ቅዱስ እዩ፣ ስጋ ዘበለ ርኹስ እዩ ምስ በልዎ እንታይ ኢሎም? እንታይ ጽሒፍሎም ዮሃንስ? ብኣዒንትና ዝረኣናዮ፣ ዝጠመትናዮ፣ ዝዳህሰስናዮ፣ እታ ምስ ኣቦ ዝነበረት ናይ ዘላለም ህይወት ርኢናያ ኢና፣ ጥዒምናያ ኢና። እንዲያም ጎይታ ብስጋ ከም ዝተገልጸ ዘይኣምን ናይ ሓሶት መንፈስ እዩ። መለክዒ ገይሩ። ክብሪ ንኣምላኽና ይኹን። ኣሜን ዶ? እንድሕር ተገሊጹ ሲ እንታይ ክምካሕ? ፀሓይ ሲ ብፀሓይ ክምካሕ ዝሕሰብ ኣሎ። ተወፂኻ ትወፅእ ትረኽባ፣ ተኣሚንካ ከዓ ጎይታ ትረኽቦ። ጎይታ ከዓ ድሮ ኮኸብ ፅባሕ፣ ኩሉ ሰብ ከዓ ዝረኽቦ ኮኸብ ፅባሕ። ክብሪ ንኣምላኽና ይኹን። ብማዕረ ንኩላትና እንታይ ይገብር? ይረአ። እምበኣር እዚ ዓቢ ምድሓን ከምዚ ኮኸብ ኩላትና ንጥቀመሉ ኮኸብ ፅባሕ ዝኾነ ዓሌት ወፂኡ ክሪኦ ዝኽእል፣ ጎይታ ከዓ ዝኾነ ዝኣመኖ እዩ ዘድሕን። ኣሜን። ንዝኣመነ ኩሉ የድሕን። ዓብዪ ብስራት እዩ ናይ ብሓቂ። ምዳር ጎይታ ዓብዪ ብስራት ይስተውሉ። ምዳር ጎይታ ዓብዪ ምግላፅ። ጎይታ ምእማን ዓብዪ ምግላፅ። ምኽንያቱ ካብ ስልጣን ሰይጣን ናብ ስልጣን ኣምላኽ፣ ካብ ስልጣን ጸልማት ናብ ብርሃን፣ ካብ ሞት ናብ ህይወት፣ ካብ መርገም ናብ በረኸት፣ ካብ ምድራዊ ናብ ሰማያዊ፣ ካብ ርኹስ ናብ ቅዱስ፣ ካብ ዓዲ ምዉታት ናብ ኣሕዋት ቅዱሳን ተሰጋጊርካ። ክብሪ ንኣምላኽና ይኹን። ክርስቶስ ርእሲ መኣዝኑ ኣብ ነቢያትን ሃዋርያት ተሰሪትኩም ደጊም ደቂ ዓዶም ንቅዱሳን ስድራ ቤቱ ኣምላኽ፣ ስድራ ቤት ኣምላኽ ኮይንካ። እቲ ዝዓበየ ስድራ ብዩኒቨርስ ስድራ ኣምላኽ ጥራይ። ክብሪ ንኣምላኽና ይኹን። ስለዚ ዓብዪ ምድሓን፣ ምድሓንኩም ዓቢ ነገር እዩ። ስለዚ ንዓብዪ ንኹሉ ዓለም ዝኾን ብስራት ምድሓን ኢሎም እቶም መላእኽቲ ከይተረፈ ኣበሲሮም። ጎይታ ምላዱ ንኹሉ ዓሌት ብዘይ ኣድልዎ ንኹሉ ዓሌት ዝኾን ሓጎስ፣ ንኹሉ ዓሌት ዝኾን ብስራት ምላድ የሱስ ኮይኑ ህፃን ተወሊድና ወዲ ተዋሂብና። ክብሪ ንኣምላኽና ይኹን። ኣሜን ዶ? ብምድሓንኩም ምድሓን ይጠቅም። ምድሓን ሰብ ምድሓኑ ዓቢ ነገር፣ ብምድሓኑ ንዓይ ኩሎም ዝድሓኑ የሕዋተይ። ኣሜን ዶ? ብኣገልግሎት ክንበላለጽ ንኽእል ኢና። ከከም ጽዋዕና ንጎይ፣ ግን እቲ ሓደ እቲ ሓደ እንታይ ገብረኒ? ኣይበልጹ። ክብሪ ንኣምላኽና ይኹን። እግዚኣብሔር ይመስገን። ስለዚ ናይ ጎይታ የሱስ ክርስቶስ ምላድ ዓብዪ ብስራት ዝገብሮ ነዚ እዩ። ሞት የሱስ ንኹላትና ማዕረ እዩ። ትንሳኤ የሱስ ንኹላትና ማዕረ እዩ። ዕርገት የሱስ ንኹላትና ማዕረ እዩ። ምጽኣት የሱስ ከዓ ንኹላትና ማዕረ እዩ። ክብሪ ንኣምላኽና ይኹን። ኣሜን ዶ? ስለዚ መዓስ እዩ ሓሪና? ኣብ ዘለኣለም ሓሪና። እታ ምርጫ ድማ ግዜ ትቐርበልና። ነቶም ብኡ ዝኣመኑ ኩሎም ከዓ ውሉድ ኣምላኽ ክኾኑ እንታይ ሂቦም? መሰል ሂቦም። ዘለኣለማት ይረኽቡ፣ ውሉድ ኣምላኽ ይኾኑ፣ ምስ ኣምላኽ ሕብረት ይጅምሩ። ዘለኣለማዊ ህይወት ሰትዮም እዮም። ማይ ህይወት ኣለዎም፣ ሩባታት ማይ ህይወት ኣለዎም። ኣብቲ ኪዳን ኣትዮም እዮም። ምኽንያቱ ንሕጋጋተይ ኣብ ሓሳቦም ክእትዎ እየ፣ ኣብ ልቦም ክጽሕፎ እየ። ኣነ ድማ ኣምላኽ ክኾኖም እየ፣ ሓጢኣቶም ዓመጾም ክምሕር እየ፣ መሊሸ ድማ ኣይዝክሮን እየ። በዚ ኪዳን እዚ ኩላትና ኢና ተኣቲና፣ ኩላትና ከዓ ማዕረ ኢና። ክብሪ ንኣምላኽ። ኣሜን ዶ? በየናይ ኪዳን? በዚ ሕጋጋተይ ኣብ ሓሳቦም ከእትዎ እየ፣ ኣብ ልቦም ድማ ክጽሕፎ እየ ዝብል ኪዳን። ሓጢኣቶም ዓመጾም ከዓ ክምሕር እየ፣ መሊሸ ድማ ኣይዝክሮን እየ። ኣነ ኣምላኾም ክኾን፣ ንሳቶም ከዓ ህዝበይ ክኾኑ እዮም። ወይ ከዓ ዕብራውያን ምዕራፍ 1 መፂና እንታይ እዩ? ኣምላኽ ቀደም ነቦታትና ብዙሕ ሳዕን ብብዙሕ መንገድን ምስ ተዛረቦም፣ ኣብዘን ዳሕሮት መዓልታት ግና በቲ ወራስ ኩሉ ዝገበሮ ወዲ ገይሩ ተዛረበና። እቲ ወራስ ኩሉ ሕጂ ኣብ ውሽጥና ኣሎ። ኣብ ነፍሲ ወከፍና። ኣሜን ዶ? ኣየናይ? እቲ ወራስ ኩሉ ንዓና እውን ንነፍስና ምእንቲ ክወርሳ ከዓ ኣብ ውሽጢ መንፈስና ኣትዩ ዘለኣለማዊት ኮይኑልና ኣሎ። ተገሊጹልና እዩ። ክብሪ ንኣምላኽና ይኹን። ኣሜን ዶ? ስለዚ ቃል እግዚኣብሔር ከምዚ እዩ፣ ዓብዪ ብስራት ክብሎ ከሎ ንጎይታ ንኹሉ ዓሌት ዝኸውን ብስራት፣ ንኹሉ ህዝቢ ዝኸውን፣ ንኹሎም ተቐማጦ፣ ንኹሎም ደቂ ኣዳም፣ ነቶም ጎረሮኦም ክፉት መቓብር፣ ነቶም ሓጢኣተኛታት፣ ነቶም ዘይመስሉ፣ ነቶም ርኹሳት፣ ነቶም ቀተልቲ ኣቦኦም፣ ነቶም ቀተልቲ ኣዲኦም፣ ነቶም ዓመፀኛታት፣ ንኹሎም ዝኸውን መድሓኒ ኣብ መስቀል ተሰቒሉ ተሓሪዱ ከድሕነና መፂኡ። ንዝኣምንዎ ኩሎም ከዓ ሓጢኣቶም ክሓድገሎም ከድሕኖም እሙን እዩ የሱስ። ኣሜን ዶ? ምኽንያቱ ጎይታ ዓላማ ኣብ መስቀል ዝሞተሉ ወይ ዓላማ መምፅኢ ክዛረብ ከሎ፣ ወዲ ሰብሲ ሓሳረ መከራ ክፀግብ፣ ንስሓ ድማ ካብ የሩሳሌም ጀሚሩ ስጋብ ኩሎም ኣህዛብ ወይ ስጋብ ወሰን ምድሪ ክስበኽ ነዚ እዩ ጎይታ መጺኡ። ኣሜን። ንምንታይ ጎይታ ዝሞተ? ንምንታይ ጎይታ ሞይቱ? ካብ የሩሳሌም ጀሚሩ ስጋብ ወሰን ምድሪ ኣብ ኩሉ ንስሓን ሕድገት ሓጢኣትን ምእንቲ ክርከብ እዩ ጎይታ ኣብ መስቀል። ዝዓበየት ሚሽን ተኽኢልና ሰብ ተነሲሑ ጎይታ የሱስ ክቕበል ክንሰብኽ እዛ ጽዋዕ እዚኣ ንኩላትና ተጸዊዕና ኢና። ክብሪ ንኣምላኽና ይኹን። ኣሜን ዶ? ስለዚ ጎይታ ዝሞተሉ ዓላማ፣ ጎይታ ዝሞተሉ ዓላማ ኩሎም ዘርኢ ሰብ ንስሓን ሕድገት ሓጢኣትን ምእንቲ ክረኽቡ። ክብሪ ንኣምላኽና ይኹን። ጨርቂ መርቂ ከትሪ ይኮነ። ጨርቂ መርቂ ሲ ዓብደላ እኳ ረኽበሉ። ክብሪ ንኣምላኽና ይኹን። ምስባኽ እውን ኣየድልዮን። እንድሕር ጨርቂ መርቂ ደሊኻ ኣብ ቸርች ምስባኽ ኣየድልዮን እዩ። ዋይ ተይልኩምኒ፣ ከም ሰብካ ንገር፣ ሕረስ፣ ስራሕ፣ ዝሰርሐ ይባርኾ እግዚኣብሔር። ኦኬ። ኣብ ቸርች ክስበኽ ኣየድልየካን እዩ። ኣየድልዮን። ጎይታ ዝሞተ ንስሓን ሕድገት ሓጢኣትን ኩሉ ዓሌት ክረክብ፣ ዝኣመነ ኩሉ ዘላለማዊት ክረክብ፣ ካብ ኣዳም ናብ ክርስቶስ ክሳገር፣ ካብ ሞት ናብ ህይወት ክሳገር፣ ካብ ስልጣን ሰይጣን ክወጽእ፣ ካብ ስልጣን ጸልማት ናብ ብርሃን ክወጽእ፣ ኣዒንቶም ክትከፍተሎም እልእከካ ኣለኹ ኢልዎ። ስለዚ እታ ጎይታ ዝደልያ እንተ ደኣ ኣብ ሰብ ኣብጺሕናዮ፣ ካብኡ እኒ ድላይ ይኾን፣ ካብኡ እኒ ባዕሉ ከዓ በሪሉኒ ሓንሳብ። ክንመሃር ይግባኣና። ናብቲ ቅኑዕ ጽሑፋት ክንመጽእ፣ ናብቲ ኣዝዩ ቅኑዕ፣ ኣዚና ለይትን መዓልትን እናመራመርና፣ ከምቶም ጽሑፋት ክንነብር፣ ከምቶም ጽሑፋት ክንዘራረብ፣ ከምቶም ጽሑፋት ክንኣምን ይግባኣና። ሃዋርያ ጳውሎስ ክዛረብ እንታይ ኢሎም? እቲ ዝሰበኽኩልኩም ወንጌል፣ ከምቲ ዝሰበኽኩልኩም ሒዝኩሞ እንተሊኹምሲ፣ እቲ ድሕኑን ወንጌል ኣፍልጠኩም ኣለኹ። ኣፍሊጠኩም እየ፣ ከፍልጠኩም ኣለኹ። ከምቶም ጽሑፋት ዝብሎ ክርስቶስ ተሰቕለ፣ ሞተ። ከምቶም ጽሑፋት ዝብሎ ተቐብረ፣ ከምቶም ጽሑፋት ዝብሎ ተንስአ፣ ከምቶም ጽሑፋት ዝብሎ ንኬፋ፣ ደሓር ከኣ ን500 ንዝበዝሑ ገሊኦም ደቂሶም ንዘሎ ተራእየ፣ ኣብ መጨረሻ ከኣ ናይ ቁላዕ ንዝመስል ተራእየኒ እዩ። ኣሜን። ጳውሎስ ከም እንታይ ዝኣምን ነይሩ? ከምቶም ጽሑፋት እዩ ዝኣምን ነይሩ። ስለዚ ጽሑፍ ክርክር ከም ዝኾነ ሰብ ጽሑፍ ከመይ ተንብብ ክንብሎ ይግባእ። ንኣብነት ጓል ፓስተር ትኸውን ዶ ይትኸውን ክልተ ዕድመ ጽሑፍ ከመይ ተንብብ እዩ ዝብል። ነቲ ካታዕካ ኮይና ጽሑፍ ከመይ ተንብብ እዩ ነንብብ። እሳ ዝገበረቶ ግብሪ ብጸጋ ኣምላኽ ዘይኮነስ ጽሑፍ ኣንብብ። ሓደ እውን ክዛረብ ከለኹ ጽሑፍ ከመይ ተንብብ፣ እቲ ጽሑፍ ከመይ ተንብብ። ጎይታ ከምኡ እዩ ዝብሎም ነይሩ። ገለገለ ክብልዎ ከሎ እንታይ ይብሎ ንኣይሁድ ተኾይኑ፣ ኣይሁዳዊ ተኾይኑ እንታይ ይብሎ ነይሩ? ንኣህዛብ ከምኡ ይብሎ ነይሩ ጎይታ። ምኽንያቱ ጽሑፍ ስለ ዘይብሉ። ንኣይሁዳዊ ግን እንታይ ይብሎ? ጽሑፍ ከመይ ተንብብ፣ ኣብ ሕጊ ከመይ ተንብብ፣ ኣብ መዝሙር ከምዚ ደይብል፣ ኣብ ሕጊ ከምዚ እዩ ዝብል እናበለ ጽሑፍ ከመይ ተንብብ እዩ ጎይታ ዝሓቶም እዩ። ምስ ሰብ ከነዕልል ከለና ንባዕሉ ክንጻላእ ጦርነት ክንኣቱ የብሉን። እንታይ ደኣ ጽሑፍ ከመይ ተንብብ ኢልካ ገንጺልካ ብፍርሃት፣ ንቓል ኣምላኽ ብምፍራህ ተንብቦ። ክብሪ ንኣምላኽና ይኹን። ጎይታ ንመን እዩ ዘኽብር? ነቲ ጽሑፋት ዝፈርህ እሞ ፈሪሁ ከዓ ከምቲ ጽሑፋት ዝነብር፣ ከም ጽሑፋት ዝገብር እዩ ጎይታ። ኣብቲ ብቓለይ ዝርዕድ ሰብ ደኣ እየ፣ ድቁስን ትሑትን ብቓለይ ዝርዕድ ሰብ ደኣ እየ ዝጥምት ዘሎ። ክብሪ ንኣምላኽና ይኹን። ኣሜን። ብዙሕ ፍልጠት ስለ ተሸከምካ ኣይኮነን ዝጥምተካ እግዚኣብሔር። ክሳብ ክንደይ ንቓል ኣምላኽ ትፈርሆ፣ ክሳብ ክንደይ ንጽሑፋት ትፈርሆ፣ ክሳብ ክንደይ ንጽሑፋት ትምርምሮ፣ ክሳብ ክንደይ ንጽሑፋት ተኽብሮ፣ ክሳብ ክንደይ ከምቶም ጽሑፋት ትነብር፣ ክሳብ ክንደይ ኢኻ ንኣሕዋትካ እውን ብጽሑፋት ከተተባብዖም፣ እንድሕር ዘየድሊ ኮይኑ ካብ ጽሑፋት ናብ ጽሑፋት ክትመልሶም፣ ከተቕንዖም። ማለት ክሳብ ክንደይ ብሉጽ ምዃንካ ክትፈልጥ፣ ምሳሌ ኣነሲ ክሳብ ክንደይ ፈላጥ ምዃነይ ከርእዮ ተኾይነ ኣምላኽ እንደ፣ እዚ ቆልዓ እዚ ድማ እዩ ዝብል፣ ከምዚ ዓይነት። ሕጂ ከዓ ጀሚሩ። እንድሕር ካብ ልበይ ከቑንዖ ኮይነ ከ፣ ሆይ ይበሎ። በቃ ይሕጎስ ከዓ ጎይታ። ምኽንያቱ ከቑንዖ እቲ ሃቐናይ ስታ ክገብር እየ፣ ከቕንዖ። ሰብ ከነቕንዖ እምበር ክንበልጾ ብፍልጠት ኢልና ጽሑፋት ከነልዕል የብልና። ጽሑፋት መፈላለጺ ኣይኮኑን። ንህይወት፣ ንምድሓን፣ ንምጽዳቕ፣ ነቲ ናይ ኣምላኽ ሰብ ፈጺሙ ተዳልዩ ፍጹም ንክኸውን እምበረ ክንበላለጽ ኣይኮነን። ግሪክ፣ ዕብራይስጥ ክንብል ኣይኮነን ጸዊዕና። እቶም ጽሑፋት ህይወት ዘለኣለም ዝተምሃሩ እዮም። ኣሜን። ኣሜን። እዘን ቃላት እዚአን መንፈስ እዩ። ህይወት እዩ። ሰብ ክንነግሮ ከለና ልቡ ዝትንከፍ ተኾይኑ፣ ሰብ ክንነግሮ ከዚኣስ ኣይትርድኣን ኢሎምስ ተሓዲሰ ዝብል ተኾይኑ፣ ናብ ጎይታ ብዝያዳ ዝጽጋዕ ተኾይኑ፣ ዘዕርፎ ተኾይኑ፣ ጽቡቕ ኣምላኽ ክንእደካ እዩ። ዋላ ቅኑዕ ይኹን፣ እንተ ደኣ ፈሊጥካ፣ ፈሊጥካ፣ ርእሱ ስጋብ ዝደን፣ ምፍጣሩ ስጋብ ዝጸልእ ጌርካ እንተሰዲድካዮ ብጽሑፋት ሲ ኣምላኽ ይውሰድ። ኣሜን። ክብሪ ንኣምላኽና ይኹን። ንሕና መጓሰ ኣምላኽ ኢና። ኣሜን። እቲ መጓሰ ናይ መን እዩ? ናይ ኣምላኽ። ጎይታ እዩ ብደሙ ዝዓደጎ። ናይ ጎይታ እዩ እቲ መጓሰ እሞ ከም ሰብና ኸዓ ኣካላት ኮይና ጥራይ ኢና ንነብር። እግዚኣብሔር ይመስገን። ኣሜን። ኣሜን ዶ? ኣሜን። ስለዚ ኣብ ዓዳዊት ዓብዪ መድሓኒ ንኹሉ ሰብ ዝኾን ብስራት ነበስረኩም ኣለና ኢሉ እና እዚ ሉቃስ ምዕራፍ 1ን 2ን ተሪኢኹም ናይ ብስራት መጽሓፍ። ዋላ ሃና ጓል ፋኑኤል በቃ ተረዲእዋ። መድሓኒ ከም ተወልደሲ ብጾምን ብጸሎትን ንኣምላኽ ተገልግሎ ነይራ። ምስ ኣምላኽ ግዜ ተሕልፍ ስለ ዝነበረት፣ ያው መድሓኒ ከም ዝመጸ ተነብያትሎም ከኣ ማለት እዩ። ክብሪ ንኣምላኽ ይኹን። ማርያም ዮሴፍን ከኣ ተነብያት። ማርያም ከኣ ተዋህዶ ነበረት ይብል መጽሓፍ ቅዱስ። ክብሪ ንኣምላኽና ይኹን። ስለዚ ዓብዪ ብስራት ዝረኸብና ሰብ ኢና እሞ፣ ናብ 2021 በዚ ዓብዪ ብስራት ኢና ንሰጋገር። ኪዳንና ንሕድሰሉ፣ ውሳኔና ንሕይለሉ፣ ጽሑፋት ንርእየሉ፣ ዓይንና ዝበርሃሉ ዓመት ይኹን። ኣሜን። ኣሜን ዶ? ኣሜን። ክንጸሊ ኩላትና ኣእዳውና ኣልዒልና።